ዝኸበርኩምን ዝኸበርክንን ሰማዕትና፣ ሃገርና ኤርትራ ኣብ ከቢድ ዝኽሪ ሓበን እያ ትርከብ ዘላ። ጸሓፊ ህዝባዊ ግንባር ንዴሞክራስን ፍትሕን፣ ገዲም ተቓላሳይን ኣብነታዊ መራሕን ብጻይ ኣልኣሚን መሓመድ ስዒድ ኣልኣሚን ኣብ መበል 74 ዓመት ዕድሚኡ ብ14 ሕዳር 2021 ኣብ ስዑድ ዓረብ ተሰዊኡ። ተጋዳላይ ኣልኣሚን መሓመድ ስዒድ ኣልኣሚን ንህልዊ ኩነታት ሃገር ዝምልከት ህዝባዊ ሰሚናራት ንምክያድ ኣብ ስዑድ ዓረብ ዑደት እናፈጸመ እንከሎ ድማ እዩ ብሃንደበታዊ ሕማም ተሰዊኡ። ዝኸበርኩም ሰማዕትና፣ ካብዚ ብምቕጻል ኣብ እተሰወኣሉ ስዑድ ዓረብ ንዝነበረ ሓፈሻዊ ኩነታት መብርሂ ክትህበና ኣብ ንግስነት ስዑድ ዓረብ ፈጻሚት ጉዳያት ኤምባሲ ኤርትራ ወይዘሮ ወይኒ ገረዝግሄር ብቴሌፎን ኣዘራሪብናያ ኣለና። ናብ ምሉእ ትሕዝትኡ ከነሰጋግረኩም ኢና። ሰናይ ምክትታል። እግር ግብርና ፍረዶ፣ ስጉሚ እግርና ንኸዶ፣ ሓየት ግብርና ምዘኒ፣ እምነት ልብና ስፈሪ። ሕራይ፣ ፈጻሚት ጉዳያት ኤምባሲ ኤርትራ ኣብ ንግስነት ስዑድ ዓረብ ወይዘሮ ወይኒ ገረዝግሄር፣ ብመጀመርያ ከመስግነኪ እፈቱ። ሃገርና ኤርትራ ኣብ ከቢድ ዝኽሪ ሓበን ውሉዳ ጸሓፊ ህዝባዊ ግንባር ንዲሞክራስን ፍትሕን፣ ገዲም ተቓላሳይን ኣብነታዊ መራሕን ብጻይ ኣልኣሚን መሓመድ ስዒድ እያ ትርከብ ዘላ። እቲ መስዋእቲ እውን ንባዕሉ ፍሉይ ጌርካ ክትወስዶ ትኽእል ኢኻ። ህዝባዊ ሴሚናራት ንምክያድ ኣብ ስዑድ ዓረብ ኣብ ዝተረኸበሉ እዋን እዩ ኣጋጢሙ። ብጻይ ኣልኣሚን ካብ ስዑድያ ተሰሊፉ፣ ኣብ ስዑድያ እዩ ድማ መስዋእቲ ኣጋጢምዎ። ምስ ህዝቢ እየ ከተኣሳስራ ደልየ እታ ናይ መጀመርያ ሕቶ ወይኒ። ነቲ መስዋእቲ ብፍላይ እቶም ናይ መወዳእታ ቃላቱ ዝሰምዑ ዝነበሩ ኤርትራውያን ኣብ ስዑድያ ዝርከቡ ከመይ ተቐቢሎሞ? እንታይ ፈጢሩሎም ኣብ ውሽጦም? በዚኣ ክንጅምር ወይኒ። ከምቲ ዝበልካዮ መስዋእቲ ሓርበኛ ተቓላሳይ ብጻይ ኣልኣሚን መሓመድ ስዒድ ንኹሉ ህዝቢ ኤርትራ፣ ንመላእ ህዝቢ ኤርትራ፣ ብፍላይ ከኣ ንተቐማጦ ስዑድ ዓረብ ሪያድ ኣዝዩ ዘሰንብድ፣ ዘሕዝን፣ ዘይእመን ዜና እዩ ነይሩ። መስዋእቱ ምስ ተሰምዐ፣ ኣቐዲሙ ቅድሚ ክልተ ሰለስተ መዓልቲ ምስ ተሰውአ፣ ንሕና ብስድራ ቤቱ ብቤላቤሎ ከይሰምዑ ብወግዒ ክሳብ ዝግለጽ ብምስጢር ሒዝናዮ ጸኒሕና። ንሕና ንውሽጥና፣ ኣብ ውሽጥና እንዳ ነባዕና ሓዘንና ናብ በይንና ጌርና ጸኒሕና። ስድራ ቤቱ ንግሆ ምስ ተነግሩ ግን ድሮ እቲ ወረ ተዘርጊሑ። ፍርቂ መዓልቲ ሓበሬታ ብኤሪ ቲቪ ምስ ተዘርግሐ፣ ማእለያ ዘይብሉ ህዝቢ እዩ። ኣዴታት እንዳበኸያ፣ ሕጉግ እንዳበሉ እዮም ናብ ኤምባሲ መጺኦም። ዝእመን ኣይነበረን፣ ሓቆም እዮም። ኣዝዩ ዘሰንብድ፣ ዘይእመን። ኣብቲ ናይ ዕለት 29 ወርሒ 10፣ 21 ዓርቢ ዝገበረልና ሰሚናር ተኣምር ዝኾነ ህዝቢ እዩ ተረኺቡ። ምኽንያቱ ኣልኣሚን በቲ ምቁር ላዛ ዘለዎ ኣዘራርብኡ፣ ሰፊሕ ዕምቆት ዘለዎ ኣቀራርብኡን ሓበሬትኡን፣ ትሕትንኡ፣ ዋዛ እናሓወሰ መልእኽቱ ምምሕልላፉ ብተመስጦ እዩ ዝጽበዮ ነይሩ ህዝቢ ሪያድ ንሰሚናር ብጻይ ኣልኣሚን። ካብ ጫፍ ንጫፍ ኣዕለቕሊቑ ነይሩ እቲ ኣዳራሽ፣ ኣዳራሽና ኣዳራሽ ናቕፋ ክበሃል ይከኣል። ምስ ኩነታት ጥዕንኡ ን2 ሰዓት ዝያድኡ ዝኸውን ክንሕዞ እውን ኣይምመረጽናን። ምኽንያቱ ናይ ልቢ ጸገም ከም ዝነበሮ ኩላትና ንፈልጥ። ብላቐባ ልቢ እዩ ክቃለስ ክጓዓዝ ጸኒሑ ክሳዕ እታ ናይ መወዳእታ ትንፋሱ ትሓልፍ ብጻይ ኣልኣሚን። እንተኾነ ንሕና ኣይተፈለጠናን፣ ነቲ ናቱ ኩነታት እውን ዳርጋ ረሲዕናዮ፣ ነዊሕ ሒዝናዮ። ዝኾነ ግን እቲ ሰሚናር ውዕዉዕ ነይሩ፣ ጽቡቕ ነይሩ። ነቲ ዝብሎ ዝነበረ ብኸመይ ንትግብር፣ ነቲ ዝተላበዎ ኣብ ግብሪ ምውዓል እናስተንተንካ ወይ ከኣ እናሰላሰልካ ከለኻ፣ ሃንደበት መስዋእቲ ከጋጥም ከሎ፣ ዘየሕዝን ጥራሕ ዘይኮነስ ዘየሰንብድ እውን ኣይነበረን። ምኽንያቱ ዕለት 29 ወርሒ 10 ናይ ሪያድ ሰሚናር ወዲኡ፣ ንዕለት 5 ከኣ ጅዳ ንኽገብር፣ ዕለት 3 ንጅዳ ኣፋኒናዮ። ክኸይድ ከሎ ብዙሕ መደባት ሒዙ እዩ ከይዱ ንጅዳ፣ ካባና ካብ ሪያድ ክኸይድ ከሎ። ኣልኣሚን ከምዝን ከምዝን ክትገብረለይ ኢኻ፣ ናይ ውዳቤታት ኣኼባ የድልየኒ እዩ፣ ኩለን ውዳቤታት፣ ንሓለፍቲ ውዳቤታት፣ እዝን እዝን ጉዳያት ኣሎ፣ ዋላ ሂሚክ ኣብሽሪ፣ ህየ ተበዝሐ ኣርባዕተ ሓሙሽተ መዓልቲ ገይረ እየ ክምለስ። ጥራይ ንስኺ ወድብዮ፣ መደባትኪ ስርዒ፣ ጸገም የብለይን። እዚ እዩ ተስፋ ሂብንን ሓበሬታ ሂብንን ከይዱ ንጅዳ ብጻይ ኣልኣሚን። ተመሊሱ እንታይ እንታይ ሓበሬታ ይህበና፣ እንታይ ኣኼባታት ይገብር፣ ከመይ ጌርና ነቲ ዕቑር ናይ ተመክሮ ሃብቱ፣ ብልሑ ንምዝምዞ፣ ኣብቶም ኣባላት ውዳቤታት ነስርጾ፣ እዚ መደባት እዚ ሒዝና እናተጓዓዝና ከለና እዩ እቲ መስዋእቲ እዚ ኣጋጢሙ። ስለዚ እቲ ህዝቢ ሪያድ ክስንብድ ዱድ ኢሉ ናብ ኤምባሲ ክመጽእ እውን ብዘይ ምኽንያት ኣይነበረን። እቲ ዝገርም ከምቲ ዝበልካዮ እታ ዝዓበየላ ካብኡ ንሰውራ ዝኸደላ ከተማ ጅዳ ዕለተ መስዋእቱ ወይ መስዋእቱ ከኣ ኣብኡ ምግጣሙ እዩ እቲ ዝገርም ነገር። ስለዚ ናይ ብጻይ ኣልኣሚን መስዋእቲ ዘሰንብድ ጥራሕ ዘይኮነስ ዘይወጽእ፣ ብፍላይ ንዓይ ዘይወጽእ ትዝታ፣ እተን ኣብ ሪያድ ዝጸንሓለን 10 መዓልታት ካብ ዕለት 24 ወርሒ 10 ክሳብ ዕለት 3 ወርሒ 11 2021 እተን ምሳና ዝጸንሓለን ዝያዳ ንኸስተማቕሮ፣ ዝያዳ ንኽፈልጦ፣ ምኽንያቱ ብቐጻሊ እውን ብሓንሳብ ስለ ዝነበርና፣ ኣብ ሆቴሉ እንዳተመላለስና፣ ናብ ኤምባሲ እናመጸ፣ እናዕለለ፣ ንእግረ መንገዱ ስርሑ እናሰርሐ፣ ስርሑ ክብል ከለኹ ከሕልፎ ዝደሊ መልእኽቲ፣ ኩነታት ናይ ህዝቢ፣ ኩነታት ናይ ስራሕ፣ እዚ እዩ። ኩሉ ዕላሉ እውን ስራሕ እዩ። ኣልኣሚን ጸወትኡ፣ ዋዝኡ ስራሕ እዩ። መልእኽቲ እዩ። ሓበሬታ እዩ። ዘዕጥቕ፣ ስንኻ ዘንክስ፣ ዝያዳ ክትሓንን ዝገብር ኩሉ ነገሩ ኣልኣሚን ቃልስን ህይወትን እዩ። ስለዚ ብኸምዚ ዘሕለፍናየን 10 መዓልታት ንዓይ ዘይወጽእ ትዝታን ጓህን ጦብላሕታን እዩ ፈጢሩለይ። ግን ክንቅበሎ ዘለና መሪር ሓቂ እዩ መስዋእቲ ናይ ብጻይ ኣልኣሚን ኣዝዩ ከቢድ እዩ ነይሩ። ጦብላሕታ ናይቲ ህዝቢ ከምዚ ዝበልክዎ ብኤሪ ቲቪ ብወግዒ መስዋእቱ ምስ ተገልጸ ምስቲ ዱድ ኢሉ ዝመጸና ዝነበረ ህዝቢ ንምሸቱ ሰዓት 8 ናይ ዝኽርን ፋንዋን መደብ ሰሪዕና ኣብ ኤምባሲ ኤርትራ ሪያድ። ብሓጺር ሓበሬታ ማእለያ ዘይብሉ ኣማኢት ህዝቢ መጺኡ ናይ ሽምዓን ናይ ዝኽርን መደብ እውን ጌርና። ዘይተጸበናዮ እቲ ኣዋን ተነጋጊሩ ኩሉ ግልብጥ ኢሉ ህዝቢ መጺኡ። ብፍላይ ኣዴታት ደቂ ኣንስትዮ ክቆጻጸርኦ ኣይከኣላን። ልክዕ ከምዚ ናይ ዓድና እንዳሓዘን ኣነ እታ ሓጻር መግለጺ ሂበ ምስ ወዳእኩ ተተኲሱ እዩ በቃ እቲ ብኽያት ናይተን ደቂ ኣንስትዮ። ስለዚ ከምዚ እዩ እቲ መልእኽቲ ናይ ኣልኣሚን። እቲ ዝገደፎ ስምብራት ዘይወጽእ ትዝታን ጓህን እዚ እዩ። እስከ ፈጻሚት ጉዳያት ኤምባሲ ኤርትራ ኣብ ንግስነት ስዑድ ዓረብ ወይዘሮ ወይኒ ገረግዝሄር ናብታ ሴሚናር ክመልሰኪ፣ ሕጂ ብውልቂ ናባኺ እየ ክመጽእ ወይኒ። ንሴሚናርን ንመስዋእቱን እስኪ ኣተኣሳስርለይ። ክሳብ ክንደይ ንህይወቱ ገዲፉ ኣብ ተልእኾ ናይ ህዝቡን ናይ ሃገሩን ንዘለዎ ፍቕሪ ብዝድህስስ መንፈስ። ከምቲ ዝበልክዎ ብጾትና ኩሎም እታ መወዳእታ ትንፋሶም ብዛዕባ ኤርትራ እንዳሓሰቡ ንኤርትራ እንዳሰርሑ እያ ሓሊፋ። ኣልኣሚን 55 ዓመት ወይ ዝያድኡ ናይ ህይወቱ ናይ ዕምሩ ለይትን መዓልትን ንሃገር እናሓሰበ እናሰርሐ እዩ ሓሊፉ። ኣልኣሚን ክስዋእ ተኾይኑ ቅድሚ 14 15 ዓመታት ከቢድ ናይ ልቢ ጸገም ኣጋጢምዎ ን2 ዓመት ዝኸውን ኣብ ኢማራት ኣብ ዱበይን ኣብ ሮማን ገለ ዋርሕ ኣብ ኮማ ገለ ዋርሕ ከኣ ኣብ ንቡር ህይወት እናተመልሰ ዘሕለፎ እዋን ኣልኣሚን ሽዑ እዩ ክስዋእ ነይርዎ። ከም ክብደት ናይቲ ሽዑ ዘጋጠሞ ብላቐይባ ልቢ እዩ ክኸይድ ጸኒሑ ንዝሓለፈ 15 ዓመታት። ግን ምስናይዚ ኩሉ ጸገሙን ዘጸሮ ናይ ጥዕና ኩነታትን ግን ከየዕረፈ ሰለስተ መጻሕፍቲ ደሪሱ። ኩሉ እንትንኡ ንኤርትራ ዝወፈየ ሓርበኛ እዩ ነይሩ ብጻይ ኣልኣሚን። ሕድገት ዘየፍቅድ መሰል፣ ቃልሲ ህዝቢ ኤርትራ ዝብላ ክልተ ሰለስተ መጻሕፍቲ ኣብ ከምዚ ኩነታት እንከሎ እዩ ዝድረስ ወይ ዝቕጽል ፋይናላይዝ ዝገብሮ ዘሎ። ቅድሚኡ ዝጀመሮ ኦፍ ኮርስ መጽሓፍ ጥር ኢልካ ውሑዳት ዓመታት ትውድኦ ኣይኮነን። ብፍላይ ከምዚ ዝኣመሰለ ክብደት ዘለዎ ዕምቆትን ርቀትን ዝሓትት ታሪኽ ሓዘል መጽሓፍ፣ ሓቀኛ ታሪኽ ቃልሲ ህዝቢ ኤርትራ ክትገልጽ ተኾንካ ናይ ውሑዳት ዓመታት ጥራሕ ኣይኮነን። ግን እቲ ኒሑ እቲ ተወፋይነቱ ክሳብ መወዳእታ ደቃይቕ ናይ ህይወቱ ምንባሩ ዘርእየካ እዩ። በዚ እቲ ሰሚናር ዝነበረሉ እዋን ከም ዝበልክዎ ዋሕዚ ዘለዎ ዘየሰልቹ ምስቲ ጥዑም ድምፁ፣ ናይ ብሓቂ ጥዑም ድምፂ እውን ዘለዎ ኣልኣሚን ንክትሰምዖ ዘህርፍ ላዛ ዘለዎ ኣቀራርባ እዩ ዘለዎ። እቲ ዝነበረ ናቱ ሕድገት ዘየፍቅድ መሰል ንኣብነት ሓንቲ ካብተን መጻሕፍቱ ዜሩ ዜሩ ኣብታ ሰረተ እምነት እቲኣ እዩ ዝመጽእ ኣብ ዝኾነ መግለጺኡ። ህዝቢ ኤርትራ ንዝኾነ ንመሰሉ ሕድገት ኮምፕሮማይዝ ዘይገብር ኣብ መትከሉ፣ ኣብ እምነቱ፣ ኣብ ቃልሱ፣ ኣብ ፖሊሲታቱ ሕድገት ዘየፍቅድ ህዝቢ እዩ። እዚ መሰል እዚ ኸኣ ከሕድገና ዝኽእል ከም ዘየለ፣ ንሕና ኣብዚ ረጊጽናን ነኺስናን ክንቅጽል ከም ዘለና። ቴማ ናይቲ ዝነበረ ሰሚናር ክተት ዕድነታዊ መድረኽ እዩ ዝብል ነይሩ። መኸተ ንህዝቢ ኤርትራ ሓድሽ ከም ዘይኮነ፣ መልክዑን ሕብሩን ይቀያየር እምበር፣ ካብ ኣርባዓታት በሎ፣ ስሳታት በሎ፣ ብምሉኡ ብረታዊ ቃልስና ዝነበረ እውን መድረኽ ብመድረኽ ዝገሃድ ተጻብኦ፣ ብድሆ ይመጽእ፣ ገጥ ኢልካ ከኣ መኪትካ ትስዕሮ። ንህዝቢ ኤርትራ ብዛዕባ እዚ መግለጺ እውን ዘድልዮ ኣይኮነን። ንኹሉ ክምክት ድሉው ብምዃኑ፣ ምንጪ ሓይልና ሓድነትና ምዃኑ፣ ህዝቢ ኤርትራ ሓድነቱ ኣትሪሩ፣ ብኹሉ ካብ ኣርባዓታት ኣትሒዙ፣ ስሳታት፣ ሃይማኖት፣ ብዓሌት፣ ብኣውራጃ፣ ብቆላማ ደጋማ፣ ኩሉ ዘይተፈተነ ናይ ምምቕቓሉ ከም ዘየለ፣ እንተኾነ ሓድነቱ ኣትሪሩ፣ ንኹሎም ርእሶም ኣድኒኖም ከም ዝሰዓሩ ዝገበሮም እዚ ሓድነት እዚ ምዃኑ፣ ኮምፕሮማይዝ ምግባር ከም ዘየፍቅድ ህዝቢ ኤርትራ እናገለጸ፣ ምስኡ እናተኣሳሰረ እቲ ሰሚናራቱ ዘካይዶ ነይሩ። ሕጂ እውን ዝኾነ ዓይነት መኸተ እንተ ደኣ ኣጋጢሙ፣ ተጻብኦ ክቕጽል እዩ። ኤርትራ ኣብ ነጻ ፖለቲካዊ መስመራ ረጊጻ፣ ኣብ ዋጋ ዕዳጋ ዘይኣቱ፣ ትካቦ ዘይጽበ፣ ዘይልምን፣ ዘየንብርከኽ፣ ንተንበርካኽነት ወጊድ ኢሉ ዝተጸየነ ፖሊስን መስመርን ክሳብ ዘለዋ ተጻብኦ ቀጻሊ ምዃኑ ኣስሚሩ ብኣብነታት ኣምጺኡ ይገልጽ ነይሩ። ብኸመይ ተመኪቱ፣ ብኸመይ ተሳዒሩ ከኣ ናብኣ ናፍታ ነኺስካ ኣብ ዕላማኻ ገጥ ኢልካ ምቕጻል ጥራሕ ምዃኑ እቲ ፍታሕ ጸቒጡ፣ ብሕጂ እውን መንእሰያት ህዝቢ ኤርትራ ከኣ ብሓፈሻ ነዚ መትከል እዚ ረጊጹ ክቃለስ ከም ዘለዎ እዩ ተላብዩና ኣልኣሚን ኣብዛ ናይ መወዳእታ ሰሚናር ዝገበሮ። ዝምድናታትና ኣብ ጎደቦናን ዓለምን ብሓፈሻ፣ እቲ ክገልጾ ዝጸናሕኩ ናይ ነጻ ፖለቲካዊ መስመር፣ ርእስኻ ናይ ምኽኣል፣ ፖሊሲታትካ ባዕልኻ እምበር ካልኦት ክቕይሱልካ ዘይምፍቃድ፣ ተጽግበካ ቅጫ እታ ንስኻ ትፈልጣ ኣብታ መቑሎኻ ዘላ ምዃና፣ እዚ ኣተሓሳስባ እዚ፣ እዚ ሰረተ እምነት እዚ ኣብ ዓለም ብፍላይ ከኣ ኣብ ኣፍሪቃ ክሰርጽ ይጅምር ምህላው፣ እቲ ድቂ ይረአ ምህላው ሓደ ካብቲ ዓብይ ዓወት ናይ መትከላዊ እምነት ህዝባዊ ግንባር፣ ቃልሲ ህዝቢ ኤርትራ፣ መንግስቲ ህዝቢ ኤርትራ ምዃኑ፣ ንሕና ከኣ ነዚ ሕጂ ድቂ ዝሕዝ ዘሎ ኣተሓሳስባ እቲ ንኣፍሪቃ ዘዋጽኣ እንኮ መንገዲ እዚ ምዃኑ፣ ነዚ ዝሰርጽ ዘሎ፣ ኣንፈት ዝህብ ዘሎ ናይ ምስራጹ ድቂ፣ ናይ ርእስኻ ምኽኣል፣ ናይ ነጻ ፖለቲካዊ መስመርካ ምውናን ኣተሓሳስባታት ክንኩስኩሶ፣ ክንኩልዖ፣ ክንቃለሰሉ ከም ዘለና፣ ምስቶም ኣንፈት ዘርእዩ ዘለዉ ጎረባብትና ዘለና ዝምድና ገጥ ኣቢልና ክንብድሆ፣ ክንቅጽሎ ከም ዘለና እዩ ተላብዩ ብጻይ ኣልኣሚን ኣብዛ ናይ መወዳእታ ሰሚናር ኣብ ሪያድ ዝገበራ ሰሚናር ማለት እዩ። በቲ ሓደ ወገን ሪያድ ዕድለኛ እያ ነዚ ታሪኽ እዚ ክትስንድ ምኽኣላ ክብል እኽእል። እተን ናይ መወዳእታ ናይ ምዕራፍ ቃልሱ መዛዘሚ ዘለዎ ሓበሬታ፣ ምኽሪ፣ ከም ኣቦ፣ ከም ተቓላሳይ፣ ከም ሓላፊ መንግስቲ ኮይኑ ኩሉ ዘለዎ ሓበሬታ ሂቡ፣ መኺሩ፣ ምዒዱ ንሪያድ ምስንባቱ በቲ ሓደ ወገን ኣዝዩ ኣገዳሲ እዩ ንዓና ከም ኣብ ሪያድ ስዑድ ዓረብ ዘለና ኤርትራውያን፣ ንኤምባሲ ኤርትራ ከኣ ብፍላይ። እቲ ዘሕደሮ ጦብላሕታን ጓህን ትጽቢትን ግን መግለጺ የብሉን። ምኽንያቱ መደባት ሰሪዕካ ምስቲ ዘለዎ ህዝቢ ዝፈትዎን ዘኽብሮን ብጻይ ምዃኑ እውን ሰሚናርና ወዲእና ውጽእ ምስ በልና ካብቲ ኣዳራሽ ግልብጥ ኢሉ መጺኡ፣ መን እዩ እሞ ክስዕሞ፣ ሰላም ክብሎ፣ ምስኡ ክሰኣል፣ ኣነ ኸኣ፣ ኣነ ኸኣ፣ ዳርጋ ክሳብ ዝደክም እዩ ነይሩ። እሞ ከነዛውረካ፣ መኣስ ክንረኽበካ፣ ኣበየናይ ሆቴል ኢኻ ዘለኻ? ኣለኹ እንድየ፣ ክምለስ እየ። ክምለስ እኮ እየ። ምስ ተመለስኩ ኣለና ግዜ። ምስ ተመለስኩ ክንገብሮ ኢና። ሽዑ ዝኣክል ግዜ ኣሎ። ዋላ ምሳይ እውን ከም ወይኒ፣ እቲ ኣቐዲመ ዝበልክዎ ናይ ስራሕ መደባት እዝን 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 ሰሪዐ ኣለኹ፣ እዝን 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 ክትሕግዘኒ ኢኻ፣ ክትገብረለይ ኢኻ ኣኼባታት ክብሎ ከሎ፣ ክምለስ እንድየ ወይንቻ። ምስ ተመለስኩ፣ ወላ ይህኒ ኩሉ ክንውድኦ ኢና፣ ቅሰኒ። እዚ እናበለካ ከይዱ ሰዊኡ ክሰምዕ፣ መቸም ካብዚ ዝኸፍእ፣ ካብዚ ዝመርር ኩነት ኣሎ ኢለ ኣይሓስብን እየ። ሕራይ፣ ፈጻሚት ጉዳያት ኤምባሲ ኤርትራ ኣብ ንግስነት ስዑድ ዓረብ ወይዘሮ ወይኒ ገረግዜር፣ ኣብ መወዳእታ ካብተን ኣብ ሜዳ ዝገበረለን 55 ዓመታት ንገሊኤን ምስኡ ኢኺ ኣሕሊፍክዮ። እተን ዓመታት ከመይ ትዝክርየን? ኣነ 1976 እየ ተሰሊፈ ናብ ህዝባዊ ግንባር። ኣልኣሚን ካብ 77 ኣትሒዙ 10 ዓመት ዝኸውን ሓላፊ ዝምድናታት ወጻኢ ናይ ህዝባዊ ግንባር እዩ ነይሩ። መብዝሕትኡ ህይወቱ ኣብ ደገ ቃልሲ ህዝቢ ኤርትራ ንምልላይ፣ ፍትሓዊ ቃልሲ ምዃኑ፣ ታሪኽ ህዝቢ ኤርትራ ካብ ኣርባዓታት፣ መግዛእቲ ጥልያን፣ እንግሊዝ፣ ሃይለስላሴ፣ ኩሉ እዚ እናዘርዘረ ፈተውቲ፣ ተደናገጽቲ ናይ ቃልስና ንኸጥሪ ከርተት ዝበለ ሓርበኛ እዩ ነይሩ። እቲ ዘሕዝን፣ ገለ ኣብቲ ናይ ወተሃደራዊ መዳይ ናይ ቃልስና ብዙሕ እኳ ተዘይኮነ ኣተኩሮ ተገይሩሉ ይዝረበሉ ይስነድ ኣሎ። ብሓቂ ዳርጋ ርብዒ እውን ናይ ታሪኽን መስዋእትን ተባላሓትነት ቃልሲ ክትኣምኖ ዘጸግም ታሪኽ ናይ ቃልሲ ህዝቢ ኤርትራ ተሰኒዱ እዩ ዝብል እምነት ፍጹም የብለይን። እቲ ካልእ መዳይ ፖለቲካዊ ቃልሱ ግን ተተንኪፉ እዩ ዝብል እምነት እውን የብለይን። ብጻይ ኣልኣሚን ኣብዘን ዝሓለፋ እተን ቀዳሞት 10 ዓመታት ካብ 77 ክሳብ 87 ፈቐዶ ሃገራት ዓረብ፣ ፈቐዶ ኤውሮጳ፣ ፈቐዶ ኣፍሪቃ፣ ፈቐዶ ሃገራት ብሓፈሻ ቃልሲ ህዝቢ ኤርትራ ከላሊ ከፍልጥ። ምክንያቱ ምስቲ ጽዑቕ ናይ ሃይለ ስላሴ ኣትሒዝካ ደርግ ናይ ሸፋቱ ምንቅስቃስ ምዃኑ፣ ንሓንቲ ሃገር ኢትዮጵያ ንምንጻል ንምፍርካሽ ዝካየድ ዘሎ ምዃኑ፣ ናይ ፔትሮ ዶላር ዕሱብ ዝኾነ ውድብ ምዃኑ ኣጽዒቑ ዝጉስጉሰሉ ዝነበረ፣ ነዚ ክትገጥም ቀሊል ኣይነበረን። መጀመርያ ነቲ ኣተሓሳስባ ኢኻ ትቕይር። ኣተሓሳስባ ቀይርካ ናብ ተደናጋጺ ወይ ከዓ ኒውትራል ትገብሮ፣ ካብኡ ሓሊፍካ ከዓ ሓገዝ ማቴሪያል ሓገዝ ዘይኮነ ፖለቲካዊ ሓገዝ ንገዛእ ርእሱ እቲ ቃልስኻ እንተ ደኣ ኣሚንሉ ንኻልኦት እውን ክጸሉን ከእምንን እንተ ደኣ ክኢሉ፣ እዚ እዩ እቲ ፖለቲካዊ ስራሕ። ብሓፈሽኡ ኣብቲ ፖለቲካዊ ስራሓት ናይ ህዝባዊ ግንባር ናይ መንግስቲ ኤርትራ ፈጺሙ ኣይተዳህሰሰን። ብጻይ ኣልኣሚን ከዓ ብዛዕባ እዚ እንድዒ ምናልባት ደይ ንፈልጦ ዝገበሮ ቃለ መጠይቓት ካልእን ይህሉ ይኸውን፣ ግን ኣይተሰነደን ኣይተበርበረን። ኣብ 89 90 ምስ ደርግ መንጎኝነት ጂሚ ካርተር ናይ ኣሜሪካ ፕሬዚደንት ዝነበረ ሽዑ ናይ ሰላም ስምምዕ ሰውራ ኤርትራ እናሓየለ ብዝኸደሉ ዝነበረ እዋን ዕርቂ፣ ሰላም፣ ዘተ ልሙድ ኣካይዳ ናይ ጸላእቲ እዩ እዚ። ኣብ ናይሮቢ ኬንያ ከምኡውን ኣብ ኣትላንታ ዝተኻየደ ክልተ ምስ ሰበ ስልጣን ደርግ ንጉጅለ ልኡኽ ህዝባዊ ግንባር መሪሑ ዝተዓወተ ነቲ ሕድገት ዘየፍቅድ መሰል ዝብል ራእይ ናይ ህዝባዊ ግንባር ኣትሪሩ መኪቱ ኣሊሞሞ ንዝመፁ ጂሚ ካርተር ይኹን ኣሻግረ ይግለጠው ናይ ደርግ መሪሑ ዝተሳተፈ ካብ ሕፍረት ተጎልቢቦም ከም ዝኸዱ ብምግባር ዘፍሸለ ሓርበኛ እዩ። እዝን ካልእ ካብኡ ዝበዝሕን ካልእን እውን ኣይተበርበረን ኣይተፈተሸን። እዚ እውን ክንሓስበሉ ዘለና ነገራት እዩ። እዚ መዳይ እዚ ናይ ቃልስና ኣይተተንከፈን ዘሎ ኣቓልቦ ዘድልዮ ኮይኑ ይስምዓኒ። ምክንያቱ ብጾትና እቶም ሕጂ ቁሩብ ሰለይ ዝብሉ ዘለዉ በብቁሩብ በብቁሩብ እናሓደጉና ይኸዱ ኣለዉ። ታሪኽ ምስኦም ይቕበር ኣሎ፣ ምስኦም ይኸይድ ኣሎ፣ ኣይስነድን ዘሎ። ናይ ጽባሕ ወለዶ እንታይ ኢና ክንገድፈሉ? ብኣፈ ታሪኽ እውን ዘዘንቱ ኩላትና እንድሕር ሓሊፍና ሲ በብቁሩብ ንኸይድ ኣለና። ብኣፍ ዘዘንቱ እውን የለን። ከምዚ ሕጂ ብደውና ከለና ወያነ ዝገብርዎ ዘለዉ ንኹሉ ታሪኽና፣ ስእልታትና፣ ፖስተራትና፣ ቃላትና፣ ፍሬዝስ ናትና፣ ጭርሖና ከይተረፈ ዓወት ንሓፋሽ እናሰረቑ ናቶም ዝገብርዎ ዘለዉ ጽባሕ ንግሆ እውን ሓሶት ተተደጋገመስ ሓቂ መስል ከም ዝበሃል ኩሉ እዚ ዝገብርዎ ዘለዉ በብቑሩብ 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 ዝወለዶ እዚ ምስ ጠፍአ ክርዕም እዩ። እዚ እውን ክንሓስበሉን ክንጥንቀቐሉን ዘለና ነገር እዩ። ስለዚ ብጻይ ኣልኣሚን ብድሕሪኡ ከም ዝበልካዮ ናይ ካብ 87 ክሳብ 90 ሓላፊ ሃገራዊ መርሓ ነይሩ። ሃገራዊ መርሓ ንሚኒስትሪ ትምህርቲ፣ ክፍሊ ባህሊ፣ ክፍሊ ዜና ዘጠቓልል ነተን ሰለስተ ክፍልታት ናይ ህዝባዊ ግንባር ዘጠቓልል ሓላፊ እዩ ነይሩ። ኣብ ዓራርብ ነይሩ ቤት ጽሕፈቱ። ንሕና ኣብ ድምፂ ሓፋሽ ኣብ ላዕሊ ሻባይት ኢና ነርና። ብስራሕ ጦፍ ወሪድካ ንቃለ መጠይቕ ንገለ ከላግስ ትረኽቦ፣ ካብኡ ትረኽቦ ከም እቲ ምቕሉልነቱ ባይታ ዝዘበጠ እዩ ናይ ኣልኣሚን። ከም ዓርኪ፣ ከም መሓዛ፣ መዘንኡ፣ መዘናኻ ታሕቲ ወሪዱ ናባኻ እዩ። በቲ ንዓኻ ዝርዳእካ ቋንቋ፣ በቲ ደረጃኻ ግን መልእኽቱ የሕልፍ፣ የእምነካ፣ ይሰርሕ ስርሑ። ከም ዝበልክዎ ዋላ ዕላሉ ዋላ ዋዝኡ መልእኽቲ እዩ። ንቃልሲ ዝምልከት ንመትከላት ህዝባዊ ግንባር ከመይ ጌርካ ትረግጾ፣ ኣብኡ ረጊጽካ ትቃለስ፣ ነዚ እዩ ሃገራዊ መርሓ። ብድሕሪኡ እውን ክሳብ ክንደይ እቲ ሰብኣውነት፣ ሰብኣዊ መዳይ ናይ ኣልኣሚን ዝገርም። ኣብ 91 ኤርትራ ነጻ ክትወጽእ እንከላ 24 ግንቦት ኣነ ንበኹሪ ወደይ ኤፍረም ነፍሰ ጾር ነይረ። ክሓርስ ንታሕቲ ንማተርኒቲ ዓራርብ እየ ወሪደ ነይረ። ኣብ ድምፂ ሓፋሽ ዓብዪ ጽምብል ተገይሩ፣ ትዝክሮ ኢኻ ስለ ዝነበርካ ንስኻ። ኣብዚ ኣናውንስ ናይ ምግባር ናይ ነጻነት ኤርትራ ኣናውንስ ክገብር እቲ ዕድል ኣይረኸብኩን ኣይነበርኩን። ምክንያቱ መንገዲ ሰዓታት፣ መንገዲ 3፣ 4፣ 5 ሰዓት ጎቦ ደብረ ቢዘን ዝመስል ደይብካ ወይ ከዓ ካብኡ ወሪድካ ንክትገላገል ስለ ዘይትኽእል ወርሒ ዝኸውን ቀረብኩ። ብፅሕቲ ወርሒ ምስ ኮንኩ ኣብ ዓራርብ ኣብ ሃገራዊ መርሓ ኣብቲ ብጻይ ኣልኣሚን ዝነበሮ ቦታ ናይ ቤት ትምህርቲ ካድር እየ ነይረ። ከምቲ ዝበልክዎ እዩ ኣልኣሚን። ዝገርም ነጻ ምስ ወፀት ኤርትራ ጸዊዑኒ ምኽሪ፣ ከምዚ ኣነስ ተሰሚዑኒ ከም ዘሎ እዩ ሓሲቡ ኣልኣሚን። እስኺ ኣብዛ ደቂቕ እዚኣ ድምፂ ሓፋሽ ሓንቲ ካብቶም መስረትቲ ኢኺ፣ መስሪትክያ። ንኹሉ ዓመታት ከኣ ብድምጽኺ፣ ብመደባትኪ፣ ንህዝቢ፣ ንሰራዊት፣ ንኹሉ ትሰርሒ፣ ተበራብሪ ኔርኪ። ናጽነት ክትመጽእ እያ ሓንቲ መዓልቲ ትብሊ ኔርኪ። መጺኣ ክትብሊ ግን ዘይምኽኣልኪ ክስምዓኪ የብሉን። ከምኡ ኢሉ ኣብ ዕላልን ኣብ ገለን፣ ሕጂ እዚኣ ቀላል ነገር ትኸውን፣ ግን ክሳብ ክንደይ እቲ ሓልዮት፣ ክሳብ ክንደይ ተገዳስነት ኣብ ብጾቱን መሳርሕቱን ከም ዘለዎ ንዓይ ዘይርስዓ ዓባይ ነገር እያ። ኣነ ኦፍ ኮርስ እቲ ናጽነት ምምጻእ እዩ ዘገድሰካ፣ ንዑ ኢኻ ተቓሊስካ። እቲ ኤርትራ መሬታን ባሕራን ሰማያን ነጻ ወጺኣ ክትብል እውን ትደሊ ትኸውን ከም ሰብ። ግን እቲ ዝዓበየ ነገር እቲ ካልእ እዩ፣ ናይ ምባልን ዘይምባል። ኣልኣሚን ግን ነዚ እውን ኣስተንቲኑስ ጸዊዑ ንዑ ቡን ንስተ ኢሉ ኣብቲ ቤት ጽሕፈት ናቱ ኣብቲ ላዕሊ ከምዚ ኢሉ ምሳይ ምስ መኸረኒ ምስ ተዛረበስ ደንጺኒ፣ እዚኣ ኸኣ እታ ዘይርስዓ እቲ ሰብኣዊ መዳይ ናይ ኣልኣሚን እዩ። ድሕሪኡ ካብ 91 ክሳብ 94 ሓላፊ ክፍሊ ዜና እዩ ነይሩ። ካብ 94 ክሳብ እዛ ዕለተ መስዋእቲ ከኣ ጸሓፊ ህግደፍ ንደሞክራስን ፍትሕን ኮይኑ ክሳብ ዕለተ መስዋእቱ ነዚኣ ፈጺምዋ። ስለዚ ብሓርበኛ ብጻይ ኣልኣሚን ዕለት 29 ወርሒ 10 ሪያድ ወዲኡ ዕለት 5 ጅዳ ከካይድ። እቲ ሰልከይ ምባል ሕማም ናይ ልቢ ነይሩ። ኣብ ሪያድ ምሳና ከሎ እውን ኣብቲ ዝለዓለ ሆስፒታል ዶክተር ስሌማን ሓቢብ ቸክ ይገብር ነይሩ። ቆጸራ እውን ካብ ጅዳ ምስ ተመልሰ ናይ መወዳእታ ቆጸርኡ ምስ ዶክተር እድሪስ ናይ ልቢ ኤክስፐርት ነይርዎ። ተመሊሱ ክውድኣ፣ መድሃኒቱ ክወስድ እዩ እቲ መደብ ነይሩ። ሆስፒታል ምስ ኣተወ እታ ብሓደ ሰሙን ተናዊሓ እታ ናይ ጅዳ ንዕለት 12 ወርሒ 11 21 ተባሂሉ። ኩሉ እዚ ከይኮነ ግን እቲ መስዋእቲ ኣርኪቡ፣ እቲ መወዳእታ ክበሃል ዝከኣል ነቲ ንሱ ዝሃበና ናይ መወዳእታ ቃላቱ ወትሩ ኣብ ኣእምሮና እናሰላሰልና፣ ዝተለሞ ዝተኸሎ ፈልሲ ኣብ ሸትኡ ንምብጻሕ፣ ናይ መወዳእታ ሸቶ ቃልሲ ህዝቢ ኤርትራ ናጽነት ምጭባጥ ጥራይ ዘይኮነ፣ ከምቲ ኩላትና ንፈልጦ ብልጽግቲ ኤርትራ ምምስራት ምህናጽ እዩ። ነዚ ጉዕዞ እዚ ከኣ መንግስቲ ኤርትራ ተተሓሒዝዎ ዘሎ ጉዕዞ እዩ። ኣብዚ ጉዕዞ እዚ እጃምና ከነበርክት፣ ኢድና ሓዊስና ነቶም ዝሓልፉ ዘለዉ ብጾትና ክንዝክር ኣለና። ንሳቶም ሕልንኦም ዘዕርፍ፣ ዝቐስን፣ መቓብሮም ዘቐስን ከኣ ነቲ እሶም ዝተለምዎ መትከል ኣብኡ ረጊጽ ቃልስና ምስ እንቕጽል ስለ ዝኾነ፣ ኣብዚ ክንጸንዕ፣ ንመላእ ህዝቢ ኤርትራ ብሓፈሻ፣ ንስድራ ቤቱን ፈተውቱን፣ ንህዝባዊ ግንባር ንደሞክራስን ፍትሕን ከኣ ብፍላይ፣ ንስድራ ቤቱን ደቁን፣ ንመላእ ህዝቢ ኤርትራ ጽንዓት ይሃበና፣ ጽንዓት ይሃበና፣ ንኽኣሎ ጥራሕ እየ ክብል ዝደሊ። ሕራይ ፈጻሚት ጉዳያት ኤምባሲ ኤርትራ ኣብ ንግስነት ስዑድ ዓረብ ወይዘሮ ወይኒ ገረግዝሄር፣ ስለቲ ዝሃብክኒ ሰፊሕ መብርሂ ብልቢ እየ ዘመስግን። ንኹሉ ህዝቢ ኤርትራ ጽንዓት ኢለ ጥራይ እየ ክዓጽው ኣነ እውን። የቐንየለይ ወይኒ። ገንዘብካ፣ ገንዘብካ ኣቶ ግርማይ በርሀ ዓሲምባ፣ የቐንየለይ። ኣነ እውን ዘለኒ ስምዒት ብዛዕባ ኣልኣሚን ናይዚ ዝሓለፈ መዓልታት ክገልጽ ዕድል ስለ ዝሃብካኒ ነመስግነካ። ካብ መልሓስ ግብሪ ንቐድም፣ ስራሕ ሓጊና ንኸርም፣ ንምስሊ ኣመል ንኹንን፣ ሰብ ሓቂ ርትዒ ንኸውን። ይወገዝ ነዚ ዘይኣምን። እዚ ኣቐዲምኩም ዝተኸታተልኩሞ ኣብ ስዑዲ ዓረብ ንዝነበረ ኩነታት ዝገልጽ እዩ ነይሩ። እስከ ብ2010 ምስ መጽሔት መንእሰይ ኣብ ዘካየዶ ዝርርብ፣ ኣብ እዋን ንእስነትካ ምስ ኩሉ ምቾቱ ናብራ ወጻኢ ሓዲግካ ናብ ሜዳ ምስላፍካ፣ ምስቲ ገለ መማህርትኻ ዝነበሩ በጺሖሞ ዘለዉ ደረጃ ክትነጻጽሮ እንከለኻ እንታይ ይስምዓካ ብዝብል ንዝቐረበሉ ሕቶ ብዝሃቦ መልሲ ምድላዋትና ክንዛዝም። ኣብዚ ምህላወይ ናይ ብሓቂ የሐጉሰኒ እዩ። ኣብ ቃልሲ ኤርትራ ጉቡኣይ ምፍጻመይ፣ ግና እውን ኣብ ምፍጻም ምህላወይ ኣዝየ ዕድለኛ እየ። ብገንዘብ ድዩ፣ ብዋጋ ድዩ፣ ብትምህርቲ ድዩ ዝርከብ ኣይኮነን። ኣብ ህዝባዊ ግንባር ምስላፍ እውን ናይ ብሓቂ ዕድለኛ እየ። ኣብ ካልእ ተሰሊፈ ነይረ እንተዝኸውን ከምዚ ምሃለኹን፣ ከምዚ ኣይምኸበርኩን ነይረ ብምባል እዩ ገሊጽዎ። ዘለኣለማዊ ዝኽሪ ንሰማእታትና። ከመይ ንብሎን ንገብሮን ስምረት እግርን ከበሮ። ዝኽሪ ክንዝክር ጀጋኑ ብርሃነ ልቦም ሰኺኑ። ከመይ ምስልና ኣብ ርጉሒ ሚዛን ፍርድና ኣብ ፍትሒ። ከመይ ዓቕልና ንምረጽ ምጽዋር ፈተነ ህይወት። ከመይ ኣሎ ስኒ ምንካስ ብጻዕሪ ራህዋ ንምንጋስ። ምኩሕ ገዚዕና።